ሃሌሉያ ሃሌሉያ ኢየሱስ ጎይታይ ሓደ ነገር እንዲ በርሂው ላይ ማለሲ ይርዳእካ እንዲዩ ድሓር ግን ድሕሪ ግዜ ማለት እዩ ሞር በቃ ክሊር ኮይኑ ዝረአይካ ነገር ኣሎ ንሱ እንታይ እዩ ትርጉም ህይወት ካልኣይ ከዓ ዕላማ ህይወት ማለት እዩ ክልተ ነገር እዩ ትርጉም ህይወት ዕላማ ህይወት ሕጂ ትርጉም ህይወት እንታይ እዩ what is the purpose of our existence ምፍጣርና ኣብዚ ዓለም ምህላውና ሲቲ ዕላማውስ እንታይ እዩ ሕጂ ገሊኡ ሰብ እንታይ ይብል ተማሂርካ ብሓደ ዓብ ደረጃ ክትበፅሕ ዝንዝን ኣቺቭ ክትገብር ገለገለ እዩ ዝብል ሓቂ ደን ከምኡ ኢልካ ትሓስብ ምሽ ሽዑት ነገራት ኩሉ ትገብሮ ኣምላኽ ረድኢካ ኩሉ ትገብሮ ማለት እዩ ኩሉ ትገብሮ ኣብቲ ዝብፃሕ ትበፅሕ ዶክተር ዝኸውን ዶክተር ይኸውን ነርስ ዝኸውን ነርስ ይኸውን በቃ እቲ ዘዝደልዮ ሰብ ይበፅሕ ማለት እዩ ብድሕሪ ግን ኣሰቢልኩም ኣለኹም ዝበዝሕ ሰብ ኣብ ውሽጡ ዕረፍቲ የብሉ ገና ሓደ ነገር ክረክብ እዩ ሃርኮትኮት ዝብል እቲ በቃ ፓይሎት ክኸውን እየ ምሽ ገለ ንብል ነርና ብቆልዕና ሽዑ ፓይሎት ምስ ኮንካ ገና ውሽጥኻ ግን ኣይዕርፍን ሕጂ ንሱ እንተደኣ ኮይኑ ዕላማ ማሲ እቲ ንስኻ ትደልዮ ፕሮፌሽን ክትበፅሖ ትደሊ ነገር ንሱ እንተደኣ ኮይኑ እቲ ዕላማ ሲ ምስ በፅሓኸዮ ሲ ልብኻ ክዕርፍ በቃ በፂሐዮ ኣለኹ ኢልካ ሲ በቃ ክትዓርፍ እዩ ዝግባእካ ነይሩ ሓቂ ዶ ግን ከምኡ ይኮነን እንታይ ኢሉ መጽሓፍ ቅዱስ እቲ ዝኣመነ ሲ ኣብ ዕረፍቲ ኣቱ ኢሉ ሓቂ ኣብቲ ዝበልካዮ ዕላማኻ እንድሕር ጌርካዮ ሲ ክትዕርፍ እዩ ዝግባእ ነይሩ ትዕርፍ በቃ 4 ነጥቢ ትገብር ግን ዕላማ ህይወት ንሱ ዘይምዃኑ ምእንታን ከማላኽተካ ውሽጥኻ እንታይ ይብለካ ጋና ኣሎ እዚ ኮነን ውሽጥኻ ቅሳነት ኣይበካን እዩ ገለ ይበካን እዩ ዝኩሉ ነገር እኮ ኣቺቭ ጌርካ ኣላ ሕጂ እንታይ ትርዳእ ዓብይ ገዛ ምግዛእ ቆልዑ ወሊድካ ሓዳር ምግባር እቲ ዝዓበየ ኣብዚ ዓለም ዝበሃል እዚ ፕሮፌሽን ዝበሃል ሞያ በፂሕካ ተኣሽሙ ምግባር ሲ ንሱ ከም ዘይኮነ ናይ ህይወት ዕላማ ይርዳእካ ዝርዳእካ መዓስ እዩ ከምዚ ድብሎ ዘለኹ ኣብኡ ምስ በፅሓኻ እዩ ስቲል ገና ኣብ ልብኻ ሲ ኮሽ ሕቶታት ይለዓል ተረዲኹምኒ ሕጂ ናይ ህይወት ዕላማ ሲ እንታይ እዩ እንተዳ ኢልካ ሲ ናይ ህይወት ዕላማ እግዚኣብሄር እዩ ባዕሉ ክርስቶስ እዩ ኣስተቢልኩምሉ ኣለኹም ክርስቶስ ምስ ፈለጥካ መንፈስ ቅዱስ ምስ ፈለጥካ ብቅድስና ክትመላለስ ምጀመርካ ንዕኡ ክትሪኦ ምጀመርካ ራእይ ሕልሚ ክትቅበል ምጀመርካ ሓይሊ መንፈስ ቅዱስ ኣብ ህይወትካ ኤክስፒሪየንስ ክትገብር ምጀመርካ ሲ እንታይ ይኸውን ኣብ ውሽጥኻ ፊልፊልመንት ይስማዓካ ዕጋበት ይስማዓካ ክርስቶስ ንሱ ምዃኑ እቲ ዕላማ ናይ ህይወትካ ይርዳእካ ማለት እዩ ሪኢኹም ኣለኹም ቅዱሳን ሰው ናይ ህይወት ዕላማ ሲ ኢየሱስ እዩ በቃ ክርስቶስ እዩ ማይ ጋድ ንኾንቱ ለፊዐ ኢኻ ትብል በቃ ንኾንቱ ደኺመ ኢኻ ትብል ናይ ህይወት ዕላማ ሲ the purpose of our existence to core እቲ ማእከላይ ነገር ሲ በቃ ክርስቶስ እዩ ንክርስቶስ ዝረኸበ ሰብ መንፈስ ቅዱስ ዝተቐበለ ሰብ ንእግዚኣብሔር ዝረኸበ ሰብ እንታይ እዩ fulfilled እዩ ሙሉእ እዩ ብሕጂ ከም ዝገብረ እዚ ጎዲልኒ እዚ ከም ዝኮይንኒ ገለገለ ኣይብልን ይበቃ ዕላማ ክርስቶስ ምዃኑ ኣብዛ ምድሪ ምንባርካ ንክርስቶስ ኣኽቢርካ ንዝተወሰነ ዓመታት ኣብዚኣ ምድሪ ነርካ ናብ ክብሪ ምስግጋር ምዃኑ እዩ ዝርድኦ ከምኡ ኢኻ ትሓቂ ንምንታይ ናብዛ ምድሪ ዘለና ንእግዚኣብሔር ብክርስቶስ ኢየሱስ ኣገልጊልና ንክርስቶስ ኣገልጊልና መዓልትናን ጊዜናን ምስ መፀ ከዓ ናብ ክብሪ ክንሰጋገር ናብቲ ተዳሊልና ዘሎ ኢንሄሪታንስ ናብቲ ክንወርሶ ዘለና ናይ ዘለኣለም ርስቲ ማለት እዩ ሕጂ ዕላማ ናይ ህይወት ኣብዚ እንታይ እዩ ሱሳ ኮንቴ ንዕድመ ዕድል ተጌርካ 70 ማለት እዩ እዚ ሱሳ 70 ከማን ዕድል ተጌርካ እዩ ሶ ናይ ህይወት ዕላማ ሲ ንሱ ይበቃ ክርስቶስ ካልየለን ኣይትድከም ክርስቶስ ሓስ ክርስቶስ ፍለጦ ክብል ከለኹ ሕጂ ከምዚ ብባህሊ ብልማድ ገለ ዘይኮነስ ብናይ መንፈስ ቅዱስ ሓይሊ ብምግላጽ ኣብ ቆሎስ የኸም ኢሉ ሎ ምሽ ጳውሎስ መንፈስ ጥበብን መንፈስ ምግላጽን ክወሃበኩም ኣብ ኤፌሶን ድማ ከም ኢሉ ሎ ባይ ሪቬሌሽን ማለት እዩ ሶ ንዑ ምስ ፈለጥካዮ ሲ እንታይ ኢኻ ትኸውን ህይወትካ ኩሉ ሙሉ እዩ ዝኸውን ማለት እዩ ህይወትካ ኩሉ ሙሉ እዩ ዝኸውን
مولي زخون علامة هيوت كا بنوت صري خاطر يبقى لايف انتي مغانو هيوت انتي مغانو سي ماي جاد أنا زنقر زي experience لز go work يدزارب زلو I don't know هاي كمي غير كان سبتنا قولوا ما نايتفلتني قا حدا جيزي جيني experience لز go work وي I see life بقى هيوت سي رئيا بقى علامة هيوت سي يسوسي كريستوسي بعلو بقى أبزا مدر زلا خالو علامة خا نتي ستصوع خالو علامة نتي إجزابير تصوع كعلامة نيركا بخبر خابزي عالم كتحلفي كلا يكون أبلع على خا زتصبينا أنت يالو كبر يالو أنت يلو هواري باولوس كريستوس أباهم ويتا خبري Christ in you the hope of glory so علامة هيوت purpose of life يسوسي بايلوت مسكونك علامة هيوت ترخبو زمسلكا سبالو ወይ ሓዳር ምስ ገበርካ ዕላማ ህይወት ትረኽቦ ዝመስለካ ሰብ ኣሎ ፍላስፋ ወይ ድማ ሓኪም ምስ ኮንካ ወይ ሓደ ዝኾነ ደረጃ በዚ ናይ ዓለም ኣዘራርባ ምስ በፅሕኻ ትርጉም ህይወት ትረኽቦ ወይ ዕላማ ህይወት ትበፅሖ ዝመስለካ ብዙሕ ሰብ ኣሎ ኣይኮነን ትፈልጡ ዲኹም ኣብ ዝለዓለ ደረጃ በፂሖም ንፅባሒቱ ነብሰ ቅትለት ዝፍፅሙ ሰባት ዝለዓለ ደረጃ ኮይ ሃይ ሌቨል ናይ ህይወት ናይ ሰብ ኣዘራርባ በፂሖም ሲ ንፅባሒቱ ስተሓኒቆም ሞቱ ኣይኮነን ኣሎ سمعكم ኣለኹም ሕጂ ዕላማ ህይወት ንሱ እንተ ደኣ ኮይኑ እንታይ ዝሕልፍ ኣለዎ ክቐስን ልቦም ክረጊእ ዝግብኦ ሓቂ ግን ንሱ ይኮነን እቲ ዕላማ ህይወት ናይ ህይወት ፐርፐስ በዓሉ እግዚኣብሔር ምክንያቱ ኣነ ንስኻትኩም ዝወፀና እቲ ናይ ሰብ መንፈስ እቲ ሰብ በዓሉ ዝወፀ ካብ መን ካብ እግዚኣብሔር ካብ እግዚኣብሔር ኢና ክወፂና ንሕና እቲ ናና ኢቮሉሽን እቲ ናና በዓሉ ሶርስ ናና በዓሉ እግዚኣብሔር ስለዚህ ኣብ ውሽጥና ኮይኑኮ እግዚአብሔር ክርስቶስ ይዝብል ውሽጥና ግን ነቲ ውሽጥ ዝሰምዖ ዝርድኦ ሰብ ውሕድ ተረዲኹምኒ ሶ አይ ቲንክ ጊዜ ኣኺልሎ መስለኒ ክኸይድ ኣለኒ ጎይታ ኢየሱስ ክርስቶስ ይባርኩም ጸጋ ጎይታና ኢየሱስ ክርስቶስ ምሳኻትኩም ይኹን ሃሌሉያ አሜን ቻው